منة المنان، قد جاء يحمل منحة الرضوان. أهلا هلالك هل فاجتاح الدجى، والنجم سر فزاد باللمعان. قد خص من بين الحمد لله رب العالمين، والصلاة والسلام على أشرف الأنبياء والمرسلين محمد وعلى آله وصحبه أجمعين. أما بعد، ክቡራት ኣሕዋትን ኣሓትን፣ ሎሚ ብዛዕባ ናይ ብልጸት ናይ ቅያም ረመዳን፣ ቅያም ረመዳን እንታይ ማለት እዩ? ሰላት ተራዊሕ፣ ቅያም ሌይል ዝሰግድዎ ሰብ ጀማዓ ኣብ ወርሒ ረመዳን። ረቢ ስብሓነሁ ወተዓላ መጀመርታ እቲ ፈርድ ዝገበሮ ሰለዋት ኣልኸምሰ፣ ከምቲ ዝበልናዮ ቅድሚ ሕጂ፣ ቡንየ ልእስላሙ ዓላ ኸምስ፣ ካብተን ሓሙሽተ እዚኣተን እንታይ እየን? ኣሰላት። ምስጋድ ካብቲ ኣርካን ልእስላም፣ ካብቲ ዓንድታት ናይ እስልምና ኮይኑ ይርከብ። እዚ ዋጅብ ፈርድ እዩ። ድሕሪኡ ረቢ ስብሓነሁ ወተዓላ ኣው ነቢ ሰለላሁ ዐለይሂ ወሰለም ኣዕሊምና ኣምሂርና ሱነን ዝበሃል እንታይ ኣሎ? يوم القيامة في الحديث النبي صلى الله عليه وسلم يقول: أول ما يسأل العبد يوم القيامة عن صلاته. يسأل عن صلاته. فإن وجد بها نقص فيقال له: انظروا هل لعبدي من تطوع؟ ተጠውዕ ኣለዎ ዶኒ? እንታይ ተጠውዕ? ሱና ማለት እዩ። فإن كان له تطوع أكملت صلاته። እቲ ፈሪዳ ዘጉደሎ ሓንቲ መዓልቲ ጽቡቕ ገይሩ ደይሰገደ፣ ሳሁ ብዙሕ፣ ልቡ ዘጉደለ ማለት ሲ ዝገደፈ ኣይኮነን። ሰጊድካ ላኪን ኣጉዲልካ፣ ጉድለታት ተረኺብዎ። ሕጂ በዚ ጌርካ ትምልኦ ማለት እዩ። ካብቲ ነዋፍል፣ መዓልታዊ ነዋፍል ዘሎ መሰለን፣ እቲ ሱና ናይ ስብሒ ክልተ ረክዓ፣ ናይ ዙህሪ ሽዱሽተ ረክዓ፣ ናይ ኣልመግሪብ ክልተ ረክዓ፣ ናይ ኣልዕሻ ክልተ ረክዓ። እዚኤን ካብቲ ሱነን ኣልየውምያ እዩ። ወድሕሪኡ እውን ካብቲ ሱና ኣው ሓታ ባዕድ ኣህል ልዕልም ዋጅብ ይገብርዎ፣ እሱ ኣልውትር። ሰላት ኣልውትር ኣነቢ ሰለላሁ ዐለይሂ ወሰለም ሰዋእን ኣብ መገሻ ኮይኑ ኣው ኣብ ዓዲ ኮይኑ ኣይገድፋን እዩ ነይሩ። ክልተ ነገር ካብቲ ሱና፣ ውትርን ረክዓተይ ልፈጅር፣ ተን ሱና ናይ ስብሕን ኣይገድፈንን እዩ ነይሩ ዐለይሂ ሰላቱ ወሰላም፣ ወላ ተገሸ። መዓ ኢኑ ተገይሹ እቲ ሰላት ሩባዕየተን ኣርባዕተ ዝስገዳ ክልተ ሰግደን ነይሩ ዐለይሂ ሰላቱ ወሰላም። ወላኪን እተን ዊትሪ ኣይገድፈን ነይሩ ዐለይሂ ሰላቱ ወሰላም፣ ላ ዊትሪ ወላ ረክዓተይን ናይ ስብሒ። ድሕሪኡ ቅያመ ሌይል። ኣላህ ስብሓነሁ ወተዓላ እንታይ ይብል? ክንእዶም ከለዉ ነቶም ኣህለል ኢማን፣ በዓል ሰላሕ፣ በዓል ፍርሃት ረቢ፣ እንታይ ኢሉ ስብሓነሁ ወተዓላ? ወለዚነ የቢቱነ ሊረቢሂም ሱጀደን ወቅያማ። ወለዚነ የቢቱነ፣ ምሉእ ለይቲ፣ ኣው ዝበዝሕ ኣብቲ ለይቲ እንታይ ክሰግዱ ሓድሩ ይብል ኣሎ ረቢ ስብሓነሁ ወተዓላ። ሱጀደን ወቅያማ እንታይ ማለት እዩ እዚ? ዒባራ ዓን ሰላት ሌይል። ሱጀደን ይሰግዱ፣ ወይ ጠጠው ኢሎም ይቐርኡ፣ ወይ ኣብ ስጁድ ኮይኖም የንውሑ፣ ንረቢ ስብሓነሁ ወተዓላ ይልምንዎ፣ ንረቢ ስብሓነሁ ወተዓላ ይሓትዎ፣ ሃበና፣ ወፍቐና። ዝኾነ ወብዚ ወቕቲ እዚ ዝበለጸ ወቕቲ ኮይኑ ይርከብ። ስለምንታይ? ኣብቲ ሓዲት ነቢ ሰለላሁ ዐለይሂ ወሰለም እንታይ ይብል? የንዚሉ ረቡና ኢለ ሰማኢ ዱንያ ፊ ሱሉሲ ልኣኺሪ ሚነ ለይል። ረቢ ስብሓነሁ ወተዓላ ኣብቲ መጨረሽታ ሲሶ ካብቲ ለይቲ ረቢ ስብሓነሁ ወተዓላ የንዚሉ ኢለ ሰማኢ ዱንያ፣ ይወርድ ናብ ሰማይ ናይ ዱንያ። ከመይ እዩ ረቢ ፈልጥ፣ ከመይ ኢሉ ወርድ፣ ከመይ ኢሉ ይወርድ ድዩ ኣይወርድ፣ እዚ ዘረባ እዚ ንገድፎ። ላኪን ንኣምን በቲ ረሱል صلى الله عليه وسلم ዝበለና። فيقول: هل من مستغفر فأغفر له، هل من تائب فأتوب عليه، هل من سائل فأعطيه። መን እዩ መغፍረተ ዝኑብ ዝልምን ክغፍረሉ? መን እዩ ተውባ ዝብል ክትብተሉ? መን እዩ ዝልምነኒ ክህቦ? ይብል ጀለ ጀላሉህ። እዚ ካብቲ ዓቢ ብልጸታት ዘለዎ ኮይኑ ርከብ። ወዝያዳ ብልጸት እውን ክኸውን ከሎ ሕጂ ኣብ ሻህር ረመዳን ኣብቲ እቲ ኣጅሪ ዝበዝሕ፣ ሕጂ ካብቲ ሱነን ናይ ሻህር ረመዳን ቃል ካብቲ ጠብዓን እቲ ሰላት ተራዊሕ ይበሃል። ሰላት ተራዊሕ ኣው ቅያመ ሌይል ብልዎ። ሰላት ተራዊሕ ሕጂ ኣብ ገሊኡ ዓድታት ይመቕልዎ። ሰላት ተራዊሕ ይብሉኻ፣ ዳሕራይ ቅያመ ሌይል ናብ ክልተ መቕልዎ። እቲ ሰላት ሌይል ሓደ እዩ። ሓንቲ እያ ሰላት። قال الله سبحانه وتعالى، النبي صلى الله عليه وسلم እንታይ ይብል? أفضل الصيام، أفضل الصلاة بعد الفريضة صلاة الليل. أفضل الصلاة፣ ዝበለጸ ሰላት ድሕሪ ፈሪዳ፣ ኩሉ ሻዕ እቲ ፈርዲ ዝበለጸ እዩ። መጀመርታ ፈርድኻ ተጽቅጥ፣ ድሕሪኡ እንታይ ይበልጽ ካብቲ ሰለዋት? ሰላት ሌይል። ثم في الحديث እንታይ ይብል عليه الصلاة والسلام؟ أيها الناس أفشوا السلام፣ ሰላም ዘውትሩ፣ وأطعموا الطعام፣ ኣብልዑ ንምስኪን ንድኻ ኣብልዑ፣ وصلوا الأرحام፣ صلة الرحم ግበሩ፣ ንዘመድኩም፣ ንሰብኩም፣ ንወለድኹም፣ ንኣሕዋትኩም፣ ንሓትነኹም ወዘተ። وصلوا بالليل والناس نيام፣ ብለይቲ ስገዱ፣ ሰብ ደቂሳ ኮላ። ስለ ዝበዝሕ ንድቅስ ኢና። ዝበዝሕ ኢላ ረቢ ዝሃቦ እዩ ቅያመ ሌይል ትስእ። وصلوا بالليل والناس نيام። እንታይ ኣጅሪ ናህካ እንታይ? تدخلوا الجنة بسلام። رواه الترمذي። تدخلوا الجنة بسلام። ወከምቲ ዝበልናዮ ካብቲ ሰላት ሌይል ኣልዊትር። ድሕር እስኻ ትፈርህ ኮይንካ ለይቲ ኣይትስእን እየ፣ ማእከል ለይቲ ቅድሚ ምድቃሰይ ዊትር እሰግድ። ኣብ ረመዳን ሱነት ኣልዊትር ሕጂ ኩሉ ሻዕ መጀመርታ ኣነቢ ሰለላሁ ዐለይሂ ወሰለም ሰጊዱ ረኣ ናስ ሕጂ ክሰግድ ምስ ረኣይዎ ኣብቲ ቅያመ ሌይል ኣብ ረመዳን ድሕሪኡ መጺኦም ኩሎም ሰጊዶም። ማሻ ኣላህ እቲ መስጊድ መሊኡ። وصلوا بصلاة النبي صلى الله عليه وسلم። ኣስጊድዎም ዓለይሂ ሰላቱ ወሰላም ሓንቲ መዓልቲ፣ ሓንቲ ለይቲ ኣስጊድዎም ዓለይሂ ሰላቱ ወሰላም። ተራዊሕ ዝብልዎ ሕጂ ሰብ ኣው ቅያመ ሌይል እዩ ዝበሃል። ኣስጊድዎም ጀማዓ። ኣብ ካልእ ወርሒ ጀማዓ ኣይትሰግድን ኢኻ ቅያመ ሌይል። ሱና ኣይኮነትን። ላኪን ኣብ ወርሒ ረመዳን ሱና እያ። ፈሕጂ ካልኣይ ለይቲ መጺኦም ክሰግዱ ተጸብዮም ኣይወጸን። ነቢ ሰለላሁ ዐለይሂ ወሰለም ኣብ ገዝኡ ኮይኑ ሰጊዱ ኣይወጸን ኣብቲ መስጊድ ንኸስግዶም። ሽዑኡ ኣብ ካልኣይ መዓልቲ ምስ ወጸ ኢልዎም፣ ፈሊጠ ነይረ ከም ድመጻኩም፣ ወላኪን ኣይወጻኹን፣ خشيت أن تفرض عليكم፣ ፈሪሄ ረቢ ፈርዲ ከይገብራ ንዓኹም። ስለምንታይ? ድሕሪ ፈርዲ ገይርዋ ረቢ ስብሓነሁ ወተዓላ ኣይንኽእሎን ኢና። መን እዩ ኩሉ መዓልቲ ኣብ ኩሉ ለይቲ 11 ረክዓ ድዩ ወይ 12 ረክዓ፣ 13 ክሰግድ? ኣይትኽእሉን ኢኹም ኢሉ ዓለይሂ ሰላቱ ወሰላም። ፈሕጂ ድሕሪኡ ዑመር ብን ኣልኸጣብ፣ في عهد عمر بن الخطاب፣ ዓህድ ኣቡበክር ኣየስገደን፣ ሰላት ተራዊሕ ኣይነበረን። في عهد عمر بن الخطاب እንታይ የርኢ ኣሎ? እቶም ኣስሓባ ኣብ ረመዳን ተፈላለዮም፣ እዚ ይሰግድ፣ እዚ ይሰግድ፣ እዚ ይሰግድ። ፈሕጂ أحب أن يحيي سنة النبي صلى الله عليه وسلم፣ እታ ሱና ናይ ረሱሉላህ ንዓ ክመልሳ ደልዩ። فأمر أبي፣ ኡበይ ኣዚዝዎ ንሰብ ኢማም ኮይኑ ከስግዶም። ምስኡ ሰጊዶም፣ ካብ ሽዑኡ ሱና ኮይና። ስለምንታይ? እዚ ሱና ድማ ዑመር ኣይኮነን ዘምፀኦ፣ ዑመር ከም ብሓድሽ እዩ ገይርዋ። ስለምንታይ ነቢ ስ ሰለም ዝገደፋ እንታይ ኢሉ? ረቢ ፈርዲ ከይገብረልኩም ፈሪሄ፣ خشيت أن تفرض عليكم ኢልዎም። ሕጂ ምስ ሞተ ዓለይሂ ሰላቱ ወሰላም ፈርዲ ትኸውንን እያ። ስለምንታይ? እቲ ዋሒ ተቆሪፁ እዩ። ረሱል ኣኽር ረሱል ስለ መጨረሽታ ረሱል ስለ ዝኾነ ድሕሪኡ ዋሒ ዝወርዶ የለን ሰብ። ፈፈርዲ ትኸውንን እያ። ፈዑመር ብን ኸጣብ ንኡበይ ኣዚዝዎ ከስግድ ንሰብ ጀማዓ ኮይኑ ካብ ሽዑኡ ሱና ኮይና ኩሉ ሰብ ክሰግድ ጀሚሩ። ጠይብ፣ እቲ ሰላት ሌል ክንደይ ትሰግድ? ከም ድላይካ። ነቢ ስ ሰለም የቁል ኤሽ፣ እዚኣ ከምቲ ዝበልናዮ ሰላት ሌል እያ፣ ምን ቅያም ሌል። ቃል ዓለይሂ ሰላቱ ወሰላም፣ ሰላቱ ሌይሊ መትና መትና። ሰላት ሌል ክልተ ረክዓ፣ ክልተ ረክዓ ኢኻ ትሰግድ። فإن خشي أحدكم الفجر فليوتر بركعة. هكذا تفعل. እቲ ሱና ረክዓቴን ረክዓቴን ትሰግድ። ሕጂ ረክዓቴን ረክዓቴን ዶ ትሰግድ? ረክዓቴን ሰጊድካ ሰላመት ትመልስ፣ ረክዓቴን ሰጊድካ ሰላመት ትመልስ። ፈሱብሒ ከይኣትወካ እንድሕር ፈሪህካ፣ ኣው ከይርክበካ እንድሕር ፈሪህካ፣ እንታይ ትገብር? ዊትሪ ሓንቲ ረክዓ ሰጊድካ እቲ ሰላትካ ትውድእ። ያዕኒ ብዙሕ ሕጂ፣ ገሊኦም እብሉ፣ ጠብዓን ኣነቢይ ሰለላሁ ዐለይሂ ወሰለም፣ እቲ ኣህል ልዕልም ዝብሎ፣ ካብ 13 ረክዓ ዝያዳ ኣይሰገደን። ስለምንታይ? ሪዋየት ዓኢሻ እንታይ ትብል? 11 ረክዓ ካብኣ ዝያዳ ኣይሰገደን ትብል። ወእብን ዓባስ ረዲየላሁ ዐንሁ ርእይዎ 13 ረክዓ ክሰግድ። ፈዝበዝሐ እንታይ ይብሉ? እቲኣ ሱነተ ነቢያ ካብዚ ክትውስኽ የብልካን። ወገሊኦም ኣህል ልዕልም ድማ እንታይ ይብሉ? ላ፣ ነቢ ስ ሰለም እንታይ ኢልና? ሰላት ሌይል መትና መትና፣ ከም ድላይካ ስገድ። ክልተ ረክዓ፣ ክልተ ረክዓ፣ ወላ 20 ረክዓ፣ ወላ 30 ረክዓ ተሰጊድካ፣ ሽዕኡ እንድሕር ኣሱብሒ ከየርክበካ ፈሪህካ፣ ብሓንቲ ረክዓ ጌርካ ዊትሪ ትገብር። ያዕኒ 21፣ 23፣ 25፣ 27 ወዘተ ዊትሪ ክኸውን ኣለዎ እቲ ሰላትካ። እዚ ሱና ኮይኑ ርከብ። ከምዚ ጌርካ ክትሰግድ፣ ከምዚ ጌርካ፣ ላኪን እንታይ ኣለዎ? እንታይ ይግብኣና? እቲ ዝበለጸ፣ ሀ? ኣፍضል፣ እቲ ዝበለጸ ጡል ኣልቅያም። ጡል ኣልቅያም እንታይ ማለት እዩ? ጠጠው ኢልካ ብዙሕ ክትቀርእ። ክትቀርእ ከለኻ ኸ ቀስ ኢልካ ህድእ ኢልካ ትቐርእ። እንዳሓሰብካ ኣብቲ ኣያት፣ እንዳ ተፈኩር እንዳገበርካ፣ እቲ ኣያትሲ ኣብ ልብኻ ተእሲር ትረኽበሉ፣ ንልብኻ ዘተስእ፣ ንልብኻ ዘረቅቖ፣ ረቂቕ ዝገብረካ፣ ሓያት ኣልቀልብ ዝመልሰልካ፣ ህይወት ናይቲ ልብኻ ዝመልሶ፣ ከምዚ ኣቀራርኣ እንዳቐራእካ ብተፈኩር፣ ብተደቡር ክተብል ኣለካ። ኩሉ ሻዕሲ ቀልጢፈ ክውድእ ኢልካ ክትሓስብ የብልካን። ወንበይንኻ ኣብ ገዛ፣ እዚ ጠብዓን ጀማዓ ክትሰግድ፣ ወነቢይ ሰለላሁ ዐለይሂ ወሰለም እንታይ ይብል? من قام مع إمامه حتى ينصرف كتبت له قيام ليلة. ስኻ ሕጂ ምስቲ ኢማም እንድሕር ሰላት ሰጊድካ ካብ መጀመርታ ስጋዕ መጨረሽታ ስጋዕ ዝውድእ፣ ረቢ ስብሓነ ወተዓላ ቅያም ለይላ ይኸትበልካ። ወላ ፍርቂ ሰዓት ይምክን ሰዓት ላ ርቡዕ ሰጊድካ። ክንሓምቕ የብልናን። ወርሒ ረመዳን ክኸውን ከሎ ወርሒ ቀልጢፉ እዩ ዝሓልፍ። ከምቲ ረቢ ስብሓነ ወተዓላ ዝበሎ ኣያመን ማዕዱዳት። ክንሓምቕ የብልናን። ኩሉ ሻዕ ዓመል ኣልኸይር፣ ወቲ ካብቲ ኣዕማል ኣልኸይር ሰላት ኣሌል ኣው ቅያም ኣሌል ኣው ሰላት ተራዊሕ ከምቲ ዝበሃል። ነስኣሉ ላህ ስብሓነ ወተዓላ ኣን ይወፊቀና ኢላ ዓመል ሳሊሓት ወኣን የርዙቀና ልእክላሳ ፊሂ ويجعل عملنا خالصا لوجهه. وصلى الله وسلم على عبده ورسوله محمد وعلى آله وصحبه أجمعين. والسلام عليكم ورحمة الله وبركاته. رمضان أقبل منة المنان، قد جاء يحمل منحة الرضوان. أهلا هلالك. هل فاجتاح الدجى، والنجم سر فزاد باللمعان.